ሰላም ክቡራን ክቡራትን ተኸታተልቲ ቪቪድ ሾው፣ ከመይ ቀኒኹም? ሰላም ክትህልዉ እናተመነኹ ሰመረ ምሳኹም ዘለኹ። ናይ ሎማዓንቲ ሒዘልኩም መፂአ ዘለኹ ቪድዮ ከዓ ሻድሻይ መዓልቲ ቪድዮ ኤዲቲንግ ኣብ ፕሪመር ፕሮ ክኸውን። ናብኡ ከብለኩም እየ፣ ክሳብ መወዳእታ ምሳይ ፅንሑ። ሰላም፣ እንኳዕ ደሓን መጻኹም ናብ ሻድሻይ መዓልቲ ቪድዮ ኤዲቲንግ ኣብ ፕሪመር ፕሮ። እምበኣር ሎማዓንቲ ኸዓ ቀዳማይ ንሪኦ ኣብ ናይ ሓምሻይ መዓልቲ ቪድዮ ሕቶታት መፂአናን ነይረን። በቲ ሕቶታት መሰረት ከዓ ሎማዓንቲ ንዐን ቀዳማይ ክንርኢ ኢና፣ ብድሕሪኡ ክንቅፅል ኢና ማለት እዩ። ኦኬ፣ ሎማዓንቲ ሓድሽ ፕሮጀክት ክንከፍት ኢና። ከምቲ ኣብ ዝሓለፈ ዝረኣኹሞ ነዚ ፕሮጀክት ዝነበረ እናኸፈትና ኢና ንቕፅል ነይርና። ሎማዓንቲ ኸዓ ሓድሽ ፕሮጀክት ክንከፍት ኢና። መዘኻኸሪ እውን ክኾነኩም። ስለዚ ሓድሽ ፕሮጀክት ክኸፍት ኮይነ ኣብዚ ስታርት ባቶም ኣዶበ ፕሪመር ፕሮ ዝብል ኣሎ፣ ነዚ ዳብል ክሊክ ገይረ ክኸፍቶ ወይ ከዓ ሾርትካት ገይረ ኣብዚ ዴስክቶፕ ዘቐመጥክዎ ንህለኻ ነዚ ኸዓ ዳብል ክሊክ ገይረ ክኸፍቶ ይኽእል ማለት እዩ። ሕጂ ሓድሽ ፕሮጀክት እየ ዘእቱ ዘለኹ። ኦኬ፣ ከምዚ ገይሩ ተኸፊትልና ኣሎ ሓድሽ ፕሮጀክት። ስለዚ ኣብዚ ክመፀኒ ይግብኦ ኣይመፀን ከይድንጉየኒ ፋይል ኢለ ሓድሽ ፕሮጀክት ክኸፍት እየ። ኒው ክብላ እየ፣ ድሕሪ ፕሮጀክት ክብላ እየ። ዘን ኣብዚ ከምቲ ዝረኣናዮ ሓደ ግዜ ኣብዚ መጀመርያ ስም ክህባ እየ። ደይ 6 ኢለያ ኣለኹ። ድሕሪኡ ኣበይ ኣቐሚጣትለይ ኣላ ኣብዚ ኣነ እሪኦ ኣለኹ። እዚ ከም ዘለዎ ክኸውን ኦኬ ይብላ ማለት እዩ። ኢንተርፌስ ከምዚ ይመስል ኣሎ። መጀመርያ ሕጂ ስኩዌንስ ክሰርሕ እየ። ስኩዌንስ ከምቲ ሓደ ግዜ ንኩሉ ግዜ ኢልና ዝሰርሓናዮ ካስቶም ንዑ ንጥቀም፣ ኣነ ሕጂ ንዑ ክጥቀም እየ። ቀፂለ እንታይ ክገብር እየ? ኣብዚ ሓንቲ ቢን ወይ ከዓ ፎልደር ገይረ ኣለኹ። ፎቶ ከእትወላ ስለ ዝኾንኩ ፎቶ ክብላ እየ። ብድሕሪ እዚ ብመሰረት እተን ሕቶታት ንዑ ዝመሳሰል ንፁር ኮይኑ ክርዳእኩም ከዓ ብስእሊ ከመይ ጌርና ስኬል ኤንድ ፖዚሽን ተጠቒምና ከም ንሰርሕ ከርእየኩም እየ። መጀመርያ እተን ስእሊ ከምፀን እየ። ሕጂ ንኣብነት እዚአን ኣዳልየን ኣለኹ ኣነ። ንክልቲአን ሰሌክት ገይረ፣ ሰሌክት ክገብረን ከለኹ ኮንትሮል ሕዝ ኣለኹ ማለት እዩ። ድሕሪኡ ስሒበ ናብ ፕሪመር ፕሮ ከእትወን እየ። ኣብዚ ታይምላይን ከቐምጠን ይኽእል ከምዚ ገይረ ዳይሬክትሊ ማለት እዩ። ብምቕፃል ትሪእዎ ኣለኹም እቲ ስክሪን ከመይ ኣሎ፣ ኣብ ማእኸል ኣሎ ማለት እዩ። ስለምንታይ እቲ ስኩዌንስ ናይቲ ስእሊ ከምኡ እውን እዚ ስኩዌንስ ኣብዚ ሰሪሐ ዘለኹ በበይኑ ስለ ዝኾነ ከምዚ ዓይነት መፂለይ ፉል ስክሪን ኣይኮነን ዘሎ። ስለዚ ነዚኣ ራይት ክሊክ ገይረ ስኬል ቱ ፍሬም ሳይዝ ክብላ እየ። እዚ ኸዓ ብዙሕ ቪድዮታት ወይ ስእሊ ከም ዝመፀና እዩ። ስለዚ ንቕድሚኹም ክትሕዝዎ ኣለኩም ማለት እዩ። ዘ ሴም እውን እዛ ካልኣይቲ ኸዓ ርእይዋ ኣብ ማእኸል ኣላ። ስለዚ ራይት ክሊክ ገይረ ስኬል ቱ ፍሬም ሳይዝ ክገብራ እየ። ስለዚ ሙሉእ እቲ ስክሪን ትረኣይ ኣለ ማለት እዩ። ቀፂለ እንታይ ክገብር እየ? እዛ ሻድሻይ ትብል ዘላ ብቕድሚት እየ ደልያ ዘለኹ። ስለዚ ነዚኣ ብድሕሪት ከምፅኣ ከምዚ ገይረ ሒዘ ንድሕሪት መሊሰያ ኣለኹ። ከምዚ ገይረ ኸዓ ከልግባ እየ። ናብዚ እውን ከልግቦ ክእል፣ ንጫፍ ከልግቦ ተኮይኑ ኸዓ ራይት ክሊክ ገይረ ሪፕል ደሊት ተልያ ይለግበለይ ማለት እዩ። እዚ ሕጂ ንእግረ መገድና ኢና ንምሃሮ ዘለና። ኣዝዩ ኣገዳሲ እዩ ማለት እዩ። ወይ ከዓ ነዚአን ንክልቲአን ሰሌክት ገይረ ካብ ላዕሊ ርእይወን ክልቲአን ሰሌክት ገይረ ከምዚ ገይረ ከቕርበን ይኽእል እየ ማለት እዩ። ስለዚ ብዙሕ ኣማራፂ ዘሎ፣ ከምቲ ንዓና ዝጥዕመና ዝበለፀ ኦፕሽን እንዳተጠቀምና ክንሰርሕ ንኽእል ኢና ማለት እዩ። ኦኬ፣ ድሕሪ እዚ እንታይ ኢና ክንርኢ ደሊና ዘለና? ልክዕ ከምቲ ኣብ ሓሙሻይ መዓልቲ ቴክስት ኢፌክት ዝገበርናዮ፣ እዚ ኸዓ ልክዕ ብስእሊ መልክዕ ኸዓ ኣብዚ ኢፌክት ኮንትሮል ፖዚሽን ኤንድ ስኬል ተጠቒምና ሓደ ኣኒሜሽን ክንሰርሕ ኢና ማለት እዩ። ስለዚ ቴክስትን ስእልን ኩሉ ሓደ እዩ። ጃስት ነዚ ኣጠቓቕማ እንድሕር ፈሊጥናዮ ዝኾነ ክንሰርሕ ንኽእል ኢና ማለት እዩ። ኦኬ፣ ሕጂ እንታይ ደልየ ኣለኹ ኣነ? እዘን ክልቲአን እዘን ስእሊ ንሪአን ዘለና ወይ እዘን ቴክስት ኣብ ሓደ ፍሬም ክረኣያ ደልየን ኣለኹ። ስለዚ እንታይ ክገብር እየ? ንክልቲአን ከመሳቕለን እየ ማለት እዩ። ሕጂ ከምዚ ገይረ ነዚኣ ኣብ ልዕሊኣ ኮፍ ከብላ እየ። ትሪእዋ ኣለኹም እንታይ ገይረ ኣለኹ? እዚኣ ኣብ ልዕሊኣ ኣብ ካልእ ትራክ ገይረ ኣለኹ ማለት ክልቲአን በበይነን ትራክ ኣለዋ ማለት እዩ፣ ኣብ ላዕልን ኣብ ታሕትን። ስለዚ እንታይ ኮይና ኣላ ማለት እዩ? እዛ ሻድሻይ ትብል ዘላ ነቲኣ ፀቒጣታ ኣላ። ክንሪኣ ተኾይና ሕጂ ንኣብነት ንርእይዋ፣ እዛ ሻድሻይ ትብል ዘላ ትራክ እዚኣ መልጎም ክዓፅዋ ኣነ ርእይዋ ተዓፅያ ኣላ ማለት እዩ። እታ ብታሕቲኣ ዘላ ትረኣይ ኣላ ማለት እዩ። ልክዕ ከም ናይ ፎቶሾፕ ላየር እቲ ኣብ ላዕሊ ዘሎ ስእሊ ወይ ከዓ ሌየር እዩ እቲ ንዓና ዝረኣየና ማለት እዩ። ስለዚ እዚአን ኣብ ላዕልን ኣብ ታሕትን ገይረየን ኣለኹ። ኦኬ፣ ሕጂ እንታይ ደልየ ኣለኹ ኣነ? እዘን ክልቲአን ስእሊ ኣብ ሓደ ስክሪን እየ ደልየን ዘለኹ። እዛ ሻድሻይ ትብል ካብዚ ብጸጋም ኣብ ፍርቂ ክትኮነለይ እያ። እዚኣ ኸዓ ብየማን ኣብ ፍርቂ ክትረአ ደልያ ኣለኹ ማለት እዩ። ስለዚ እንታይ ዓይነት ኣኒሜሽን ክሰርሕ እየ? እዚኣ ብጸጋም መጽያ ኣብዚ ኣብ ፍርቂ ጠጠው ትብል፣ እዚኣ ኸዓ ብየማን መጽያ ኣብ ፍርቂ ጠጠው ትብል ማለት እዩ። ሕጂ ነዚአን ክንሰርሐን ኢና። ኦኬ፣ ሕጂ ቀዳመይቲ እዛ ሻድሻይ ትብል ዘላ ክንሰርሓ ኢና። እታ ላየር ሰሌክት ክገብራ፣ ጽሕፈት እውን ይረኣየኒ፣ ንዓ ሰሌክት ክገብራ ኣለኒ። ሰሌክት ገይረ ኣለኹ። ብድሕሪኡ ናብዚ ኢፌክትስ ኮንትሮል መጽእ ማለት እዩ። መጀመርያ ብጸጋም ክስሕባ እየ፣ 960 ትብል ዘላ ስሒበ ንታሕቲ ከጉድላ እየ። ከምዚ ገይረ ኩላ ይኽውላ፣ ከዊለያ ኣለኹ። ኦኬ፣ ኣብዚኣ ክሕዛ ማለት እዩ። ስለዚ ክሕዛ ተኾይነ እንታይ ክገብር? መጀመርያ እዛ ፖዚሽን ትብል ዘላ እዚኣ ኣክቲቭ ክገብራ፣ ትሪእዋ ዘለኹም እዛ መልጎም እዚኣ ክሊክ ክገብራ ሓንቲ ግዜ፣ ድሕሪ ርእይዋ ሰማያዊ ኮይና ኣላ፣ ሒዛትለይ ኣላ ማለት እዩ። ኦኬ፣ ቀጺልና እዛ መዓልቲ ምስ ፕሪመር ፕሮ ትብል ዘለኻ ብየማን ክንክውላ ኢና ማለት እዩ። ስለዚ እንታይ ክገብር እየ? መጀመርያ እታ ላየር ሰሌክት ክገብራ፣ ርእይዋ ኣብ ታሕቲ ዘላ ጽሕፈት እውን ይረኣየኒ፣ ንዓ ሰሌክት ክገብራ ኣለኒ። ሰሌክት ገይረ ኣለኹ። ድሕሪኡ ናብዚ ኢፌክት ኮንትሮልስ እመጽእ ማለት እዩ። ዘ ሴም ፖዚሽን እየ ክጥቀም። መጀመርያ ነዛ 960 ትብል ዘላ ኸዓ ክውስኸላ፣ ዓንተወይ ኣጉዲለላ ንጸጋም ተኸዊላ፣ ሕጂ ኸዓ ወሲኸ ኸዓ ንየማን ከም ትኽወል፣ በዚ ከም ትኽወል ክገብራ ማለት እዩ። ስለዚ 960 ትብል ኣላ፣ ክውስኸላ እየ፣ ርእይዋ እንዳወሰኸት ትኸይድ ኣላ። እዚኣ ኸዓ ንየማን እንዳኣተወት ትኸይድ ኣላ። ኦኬ፣ ተኸዊላ ኣላ ማለት እዩ። ድሕሪ እዚ እንታይ ክገብር እየ? እዛ ፖዚሽን ትብል ዘላ ኸዓ ኣክቲቭ ክገብራ፣ ክለጉማ ማለት እዩ። ርእይዋ ሒዛትለይ ኣላ። ኣብዚ ስክሪን ርእይዎ ጸሊም ኣሎ። መጀመርያ ውልዕ ምስ በለ ጸሊም እዩ ክረኣየና። ድሕሪ ኸዓ እቲአን ብየማንን ብጸጋምን ክመጽኣን ማለት እዩ። ሕጂ እታ ቀዳመይቲ ሻድሻይ ትብል ዘላ ብላዕሊ ዘላ መጀመርያ ንዓ ክገብራ እየ። ስለዚ እንታይ ክገብር እየ? ሰሌክት ምስ ገበርኳ እቲ ናታ ዝጀመርኩ ኣብዚ ይመጸለይ ኣሎ። ነዚኣ ክስሕባ እየ ማለት እዩ። ከምዚ ገይረ ስሒበ ክሪኣ፣ ርእይዋ እዛ ላይን ሒዘ ክሳብ ትረኣየለይ ክገብራ ማለት እዩ። ኣብዚኣ ምስ በጽሐት ርእይዋ ጠፊኣ ጸኒሓ መጺኣ ኣብ ማእከል ከም ትበጽሓለይ ክገብር እየ ማለት እዩ። ኣበየናይ ፖዚሽን ከም ትኾነለይ መሪጸ ኣለኹ። ድሕሪኡ ኣብዚ ኸዓ ማራ ኣጉዲለዮ ነይረ፣ ሕጂ ኸዓ ክውስኸሉ እየ ማለት እዩ፣ ክመልሶ እየ ማለት እዩ። ከምዚ ገይረ መልሶ። ኣብዚኣ ትኾነለይ ማለት እዩ። ብድሕሪኡ ከምዚ ትሪእዋ ዘለኹም ኣብዚ ባዕላ ሓንቲ ማርክ ገይራትለይ ኣላ። ኣብኣ ስለ ዝመረጽኩ ዓንተወይ። ስለዚ ዋላ ሓንቲ ነገር ኣይገብርን እየ ኣብዚ። ቀጺለ እንታይ ክገብር እየ? ሓንሳብ ደው ኢላ ክትረኣየለይ ደልየ ኣለኹ። ስለዚ መሪጸ ኣለኹ፣ ክሳብ ኣብዚኣ መሪጸ ኣለኹ። ድሕሪኡ ኣብዚኣ ኣድ ማርክ ክገብረላ ማለት እዩ። ማርክ ገይረላ ኣለኹ፣ ኪ ፍሬም ክሳብ ኣብዚኣ ሒዛ ኣላ ማለት እዩ። ብድሕሪኡ እንታይ ክገብር እየ? ተራእያ ጸኒሓ እንደገና ከም ትምለስ ክገብራ ማለት እዩ። እታ ቦታ ክመርጸላ ማለት እዩ። ኣብዚ ክትበጽሕ ከላ ይብል ኣለኹ ሕጂ ኣነ፣ ርእይዋ ቁሩብ ከይደ። ኣብዚ ክትበጽሕ ከላ ኣብዚ ርእይዋ ኣብዚ ታይምላይን ኣብ ጫፍ ማለት እዩ። ጫፍ ናይታ ሌየር ክትበጽሕ ከላ ወይ ከዓ ናይታ ስእሊ ክትውዳእ ከላ ማለት እዩ። ከዓ እንደገና ተመሊሳ ከም ትጠፍእ ክገብራ ማለት እዩ። ስለዚ እንደገና እዚ ከዓ ክመልሶ እየ ማለት እዩ። መሊሳ፣ ኦኬ፣ መሊሰያ። ኣብዚ ኸዓ ባዕላ ማርክ ገይራትለይ ኣላ ማለት እዩ። ስለዚ እዚኣ ሰሪሐያ ኣለኹ፣ እስከ ንርኣያ። ርእይዋ ፕለይ ክብላ ኣብዚ። ርእይዋ መጽያ ቁሩብ ጥራያ እንደገና ትምለስ ማለት። ሕጂ ኸዓ ናይዛ መዓልቲ ትብል ዘላ ከዕርያ ማለት እዩ። ጥፊአያ ነይረ። ክሊክ ምስ ገበርኩ ርእይዋ እቲ ናታ ኦፕሽን ጀሚረ ነበርኩ ተምጽኣ ኣለኻ። ኣብዚ ኸዓ እዛ ላዕለወይቲ ክተምጽኣ ኣለያ። ኣብዚ ኸዓ ንኣብነት ኣብዚ ክሊክ ተገይረያ ናይታ ሻድሻይ ተምጽኣለይ ማለት። ስለዚ ኩሉ ግዜ you must select ማለት እዩ። ኦኬ፣ እንታይ ክገብር ሕጂ? ኣጥፊኣ ጸኒሐ ከምጽኣ ማለት እዩ። ሕጂ ቦታ ክመርጽ፣ ኣበይ ምስ በፅሐት እያ ክትመፀለይ ደልየ ዘለኹ። ከይትርብሸና እስከ እቲኣ ላዕለወይቲ ከጥፍኣ እየ። ነዚኣ መልጎም ገይረ ከጥፍኣ እየ። እቲኣ ጥራይ ክንሪኣ ማለት እዩ። ኦኬ፣ ሕጂ ኣብዚ ምስ በፅሐት ርእይዋ። ኣብዚኣ ምስ በፅሐት ርእይዋ፣ እዛ ላይን ኣብዚኣ ምስ በፅሐት እንታይ ደልየ ኣለኹ? ክትመፅእ ማለት እዩ። ስለዚ ኣብዚ እንታይ መሪፀ ኣለኹ? ጠፊኣ ፀኒሓ መፅያ መፅያ ኣብዚኣ ሙሉእ ከም ትረአ ደልየ ኣለኹ ማለት እዩ። ስለዚ እንታይ ክገብር እየ? ወሲኸላ ፀኒሐ። ስለዚ ነዚኣ ከዓ ክመልሳ ማለት እዩ። 2885 ኣሎ። ስለዚ ከጉድሎ እየ ማለት እዩ። ናብ ሽሕን ገለን ወይ 900 ገለን ከምፅኦ ማለት እዩ። ርእይዋ፣ በዚ ከዓ ኣብዚ ፕሮግራም ከዓ ትመፅእ ኣላ ማለት እዩ። ኦኬ፣ ክሳብ ኣብዚኣ እስከ ታሕቲ ንርኣያ እስከ፣ ምናልባት ከይንሽፍና። ኦኬ፣ ቁሩብ ከቕርባ እየ፣ ከቕርባ እየ። ናይስ፣ ኣብዚኣ ትኾነለይ ማለት እዩ። ስለዚ ኣብዚኣ ትኾነለይ ማለት እዩ። ኦኬ፣ ክሳብ ኣበይ ጠጠው ኢላ ከም ትረኣየለይ ይመርፅ ማለት እዩ። እዚኣ ሓደ ክትኮነለይ እቲ ናታ ላይን ክሪኦ ይኽእል እየ። ሕጂ ንኣብነት ክሳብ ኣብዚኣ ኣላ፣ እዚኣ ሓሳብ ክጠፍኣለይ መታን። እዚኣ ርእይዋ፣ እዛ መዓልቲ ትብል ኣላ፣ ንዓ ኢና ንሰርሕ ዘለና። ስለዚ ክሳብ ኣብዚኣ ከም ዘለዋ ትረኣየለይ ማለት ርእይዋ። ኣብዚ እውን ክንሪኦ ንኽእል ኢና ኣብ ታይምላይን፣ ክሳብ ኣብዚኣ ትበፅሕ ከም ዘለዋ ከይተንቀሳቐሰት ትረኣየለይ። ስለዚ ማርክ ክገብረላ ማለት እዩ። ኦኬ፣ ገይረላ ኣለኹ። ድሕሪኡ ከዓ ኣብ ጫፍ ክትበፅሕ ከላ ከዓ፣ ሕጂ ነታ መዓልቲ ኢና፣ ነዚኣ ኢና ንቕይራ ዘለና፣ ከይተደናግረኩም። ኦኬ፣ ኣብዚኣ ምስ በፅሐት ከዓ ንድሕሪት መሊሳ ከም ትምለስ ክገብር እየ ማለት እዩ። እዚ እንደገና ክውስኸሉ እየ ማለት እዩ። 1780 ኣሎ፣ ናብ 2000 ገለን ክገብሮ እየ። ክውስኸሉ እየ፣ ኣብዚ እውን ክሪኣ ማለት እዩ። ይሪኣ ኣለኹ ኣብዚ ርእይዋ። ኦኬ፣ ክውል ምስ በለትለይ ከዓ ፍንው የብላ ማለት እዩ። ኣብዚ ማርክ ምግባር ኣየድልየንን፣ ባዕሉ እዩ ዝገብረለይ ዘሎ። እዚ ከምዚኣ ገይረ ይውድእ ማለት እዩ። ኣብዚ ሕጂ ሓደ ኣኒሜሽን ከምቲ ብቴክስት ኣብ ሓሙሻይ መዓልቲ ዝሰራሕናዮ፣ ኣብዚ ከዓ ብስእሊ ሰሪሕና ኣለና ማለት እዩ። ኦኬ፣ እምበኣር ሕጂ ንኽልቲኤን ሰሪሕናየን ኣለና። ስለዚ ንርኣየን ማለት እዩ። ናብዚ መሊሰ ፕለይ ክብላ ንርኣየን። ኦኬ፣ ሪኢኹመን? ጠፊአን ጸኒሐን ብሓንሳብ መጻ፣ ቁሩብ ተራእየን ከኣ እንደገና ኸኣ ብሓንሳብ ይምለሳ። ኣይ ሆፕ ሕጂ ጽቡቅ ጌራ ነጺራትልኩም ክትከውን ተስፋ እገብር። ኦኬ፣ ብምቕጻል ብዛዕባ ዱሬሽን ኤንድ ስፒድ ክንርኢ ኢና። ዱሬሽን ኤንድ ስፒድ ኣብ ቪድዮ ኣዝዩ ኣገዳሲ ስለ ዝኾነ ከመይ ጌርና ስፒድ ወይ ከዓ ዱሬሽን ንውስኸሉን ነጉድለሉን ክንርኢ ኢና። ስለዚ ሓንቲ ቪድዮ ከምጽእ ኣነ። እዛ ቪድዮ እዚኣ ስሒበ ከምጽኣ እየ። እዚ ናብዚ ስሒበ ከእትዎ እየ። ሕጂ ርእይዋ፣ ሓደ ዓይነት ምንቅስቃስ እዩ ዘለዋ ማለት እዩ። ኦኬ፣ ሕጂ እንታይ ደሊና ኣለና? ስፒድ ናይዛ ቪድዮ ክንቅይሮ ደሊና ኣለና ማለት እዩ። ስለዚ ስፒድ ተቐይርና እቲ ናታ ዱሬሽን ከኣ በንጻሩ ይቕየር ኣሎ ማለት እዩ። ሕጂ ንኣብነት እዚኣ ከይትነውሓና ቆርጸ፣ ከመይ ጌርካ ከም ትቑረጽ ርኢና ኢና። ሕጂ ኣብ ክልተ ፈለየን ኣለዉ እተን ቪድዮ። ነዚ ከምዚ ገይረ ከግፍሖ እየ ክርዳእና መታን፣ ከምዚ ገይረ ከብሎ ማለት። ስለዚ እዚአን ከምዚ ገይረ ክፈልየን ይኽእል እየ። ነዛ ቪድዮ እዚኣ እንታይ ደሊና ኣለና? እቲ ስፒድ ናታ ማራ ክነዝሕሎ ኢና ማለት እዩ፣ ወይ ከዓ ትሕት ክነብሎ ኢና፣ ስሎ ሞሽን ክንገብሮ ኢና ማለት እዩ። ስለዚ መጀመርያ እንታይ ክገብር እየ? ነታ ቪድዮ ሰሌክት ገይረ ራይት ክሊክ ክገብር እየ። ብድሕሪኡ ኣብዚ ስፒድ ኤንድ ዱሬሽን ዝብል ኣሎ ትሪእዎ ኣለኹም፣ ሓንቲ ግዜ ክሊክ ክገብር ማለት እዩ። ትሪእዎ ዘለኹም ስፒድ ናታ 100 ኣሎ ማለት እዩ፣ ኖርማል ከምቲ ተሰኣለታ ማለት እዩ። እቲ ዱሬሽን ናታ ኸዓ እቲ ንውሓት ናይታ ቪድዮ ክንደይ ኣሎ? 4 ሰከንድ ከባቢ ኣሎ ማለት እዩ። ሕጂ እንታይ ኢና ደሊናያ ዘለና? እዛ ቪድዮ እዚኣ እቲ ናታ ስፒድ ማራ ከም ዝዝሕል ማለት እዩ። ስሎ ሞሽን ኢና ደሊናዮ ዘለና። ስለዚ ስፒድ እንድሕር ቀስ ከብላ እንድሕር ደልየ ነዚ ካብ 100 ከጉድላ ማለት እዩ። ንኣብነት ናብ 20 ክገብሮ እየ። ናብ 20 ገይረ ኣለኹ። ኣብዚ ርእይዋ እዛ ቪድዮ እዚኣ፣ ንውሓት ናይዛ ቪድዮ እዚኣ እውን ኣብዚ ብመንፅሩ እንታይ ክገብር ክውስኽ እዩ ናብዚ ማለት እዩ። ዘሰይም እውን ፃሩ ኣብዚ ኸ ወሲኹ ኣሎ ማለት ርእይዎ። ከባቢ 4 ሰከንድ ነይራ፣ ሕጂ ኸ ከባቢ 20 ሰከንድ ኮይና ኣላ ማለት እንታይ ኮይኑ ኣሎ ወሲኹ ኣሎ ማለት እዩ። ኦኬ ክብላ እየ። ርእይዎ እዚ ኣበይ መፂኡ ኣሎ? ኣብዚ ዝነበረ ብጣዕሚ ወሲኹ ኣሎ ማለት እዩ። ሕጂ ፕለይ ንበላ እስከ ንረኣያ። ርእይዎ እቲ ቪድዮ ከመይ ኮይኑ ኣሎ? ማራ ቀስ ኢሎም ኣለዉ ማለት እዩ። ስለዚ ኣብዚ ስሎ ሞሽን ገይረ ኣለኹ ማለት እዩ። ከምዚ ጌርና ስሎ ሞሽን ኣብ ቪድዮ ክንሰርሕ ንኽእል ኢና ማለት እዩ። ኣብዚኣ ምስ ሰገረትካ ርእይዎ እቲ ቅልጣፈ ርእይዎ። ኣብዚ ኸ ኖርማል እናጎዩ ይኸዱ ኣለዉ ማለት እዩ። ስለዚ ከምዚ ጌርና ስሎ ሞሽን ቀስ ዝበለ ሞሽን ክንሰርሕ ንኽእል ማለት እዩ። ኣት ዘ ሴም ታይም እውን ንገለ ገዳሲ እንድሕር ደሊናዮ እውን እቲ ሞሽን ከዓ ክነቀላጥፎ ወይ ከዓ ክንውስኸሉ ንኽእል ኢና ማለት እዩ። ንኣብነት እዚኣ ሕጂ ነዚኣ ኸ ንረኣያ። ነዚኣ ኸ እንታይ ክገብራ እየ? ነዚኣ ማራ ቀስ ኣቢለያ፣ ነዚኣ ኸ ማራ ከም ትጎዩ ወይ ከዓ ከቀላጥፋ ፋስት ሞሽን ክገብራ ማለት እዩ። ስለዚ ራይት ክሊክ ክገብር እየ። ድሕሪኡ ከምታ ናይ ኣንተወይ ስፒድ ኤንድ ዱሬሽን ክኣቱ እየ። ቀፂለ ኣብዚ መፂለ ያለ ርእይዎ እዚ ክሊፕ ስፒድ። ሕጂ ኣብዚ እዛ ስፒድ ትብል ዘላ ርእይዋ 100 ኣላ። ስለዚ እንታይ ደልየ ኣለኹ? እቲ ስፒድ ናቶም ከቐልጥፎ ማለት እዩ። ስለዚ ኸ ከቐልጥፎ እንድሕር ኮይነ ክውስኸሉ ኣለኒ ማለት እዩ። 100 ዘላ ንኣብነት 300 ክገብራ እየ። ስፒድ የቐልጥፎ ስለ ዘለኹ ካብ 5 ክጎድል እዩ ማለት እዩ። ኣብዚ ምስ ወሰኩሉ 300 ክገብሮ እየ። ኣብዚ ኸ ካብ 5 ናበይ መፂኡ ኣሎ? ናብ 1 መፂኡ ኣሎ ማለት እዩ። እዚ ኸ በንፃሩ ኸ እንታይ ክኸውን ይርእይዎ? ነዊሕ ዘሎ ኣዝዩ ሓፂር ክኸውን እዩ ማለት እዩ። ኦኬ ክብላ እየ። ስለዚ ከምዚ ጌርካ ፋስት ኣክሽን ክሰርሕ ይኽእል እየ ወይ ከዓ እቲ ናይቲ ቪድዮ ሞሽን ክቀላጥፎ ይኽእል እየ ማለት እዩ። ስለዚ ስፒድ ኤንድ ዱሬሽን ኣብ ቪድዮና ከምዚ ጌርና ክነመዓራሪ ንኽእል ኢና ማለት እዩ። ስለዚ እምበኣር ኣሕዋት ናይ ሎማዓንቲ ቪድዮ ከይትነውሓኩም ኣብዚ ኣኽለና። ሻድሻይ መዓልቲ ቪድዮ ኤዲቲን ኣብ ኣዶበ ፕሪመር ፕሮ ነዚ መስል። ክሳብ ብቐፃሊ ቪድዮ ንራኸብ ብሰላም የፅናሕና። ሰሰናዩ።